ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሰዓትና ኣኺሉ ምስ ሩስ 16 ሓምለ ፍርቂ መዓልቲ ፈነወ ኣሰላሉ ዜናታት ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ፣ ብኣርእስተ ዜና ድማ ክፍልም። ውጽኢት ሃገራዊ ምልቃቕ ፈተና 12 ክፍሊ ዓመተ ትምህርቲ 2023/2024 ብወግዒ ተገሊጹ። ኣብ ዞባ ማእከል ልዕሊ 2 ሚልዮን ፈልስታት ክትከል መደብ ከም ዘሎ ተገሊጹ። ኣብ ዞባታት ዓንሰባን ደቡብን ተሳትፎ ደቂ ኣንስትዮ ኣብ መደባት ልምዓት ተሞጊሱ። እስራኤል ኣብ ልዕሊ ሃገሩ ተካይዶ ዘላ ወታደራዊ ተጻብኦታት ከቢድ ዋጋ ከኽፍላ ምዃኑ መንግስቲ ሶርያ ኣጠንቂቑ። ኣብ ኣፍጋኒስታን ልዕሊ 160 ሰባት ብሕማም ንፍዮ ከም ዝሞቱ ተገሊጹ። ተመራመርቲ ስነ ጠፈር ኣብ ወርሒ ገዚፍ በዓቲ ከም ዝረኸቡ ሓቢሮም። ናብ ዝርዝራቱ ክንሰግር፣ ውጽኢት ሃገራዊ መልቀቂ ፈተና 12 ክፍሊ ማለት ማትሪክ ናይ ዓመተ ትምህርቲ 2023/2024 ትማሊ 15 ሓምለ ብወግዒ ተገሊጹ። ብመሰረት ውጽኢት ድምር ንዲግሪን ንዲፕሎማን ዝሓለፉ ተምሃሮ 4699 ኮይኑ፣ ካብ ጠቕላላ ቁጽሪ ተፈተንቲ 25.2 ሚእታዊት ይሽፍን። ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ንኤሪና ኣብ ዝሃበቶ ሓበሬታ፣ ካብ ዝተፈተኑ 18,638 ተምሃሮ 2,889 ማለት 15.5 ሚእታዊት ናይ ዲግሪ፣ 1,810 ማለት 9.7 ሚእታዊት ድማ ናይ ዲፕሎማ ነጥቢ ከም ዘምጽኡ ገሊጻ። ካብዞም ናይ ዲግሪን ዲፕሎማን ነጥቢ ኣምጺኦም ዝሓለፉ 21.6 ሚእታዊት ናይ ኣርትስ፣ 31.8 ሚእታዊት ከኣ ናይ ሳይንስ ተምሃሮ ክኾኑ ከለዉ፣ ካብ ጠቕላላ ቁጽሪ ዝሓለፉ ድማ እተን 24.1 ሚእታዊት ደቂ ኣንስትዮ ከም ዝኾና ዶክተር ብስራት ወሲኻ ኣብሪሃ። ኣብ ሃገራዊ መልቀቂ ፈተና 12 ክፍሊ ማትሪክ ናይ ዓመተ ትምህርቲ 2022/2023 ካብ ዝተፈተኑ 14,320 ተምሃሮ ንዲግሪ ዝሓለፉ 22.2 ሚእታዊት፣ ንዲፕሎማ ዝሓለፉ ድማ 10.4 ሚእታዊት ምንባሮም ዝዝከር እዩ። ሃገራዊ መልቀቂ ፈተና 12 ክፍሊ ማለት ማትሪክ ናይ ዓመተ ትምህርቲ 2023/2024 ካብ 18 ክሳብ 25 መጋቢት ኣብ ውሽጢ ሃገር ኣብ 26 ነቑጣታት፣ ከምኡውን ኣብ ሪያድን ጅዳን ስዑድ ዓረብ ኣብ ክልተ ነቑጣታት እዩ ተዋሂቡ። ካብ ተፈተንቲ እቶም 60 ሚእታዊት ኣብ ሳዋ ስሩዕ ኣካዳሚያዊ ትምህርቲ ክከታተሉ ዝጸንሑ ተምሃሮ ቤት ትምህርቲ ዋርሳይ ይከኣሎን ኣብያተ ትምህርቲ ቴክኒክን፣ እቶም 40 ሚእታዊት ድማ ዳግማይ ዝተፈተኑ ኣባላት ሓይልታት ምክልኻልን ካልኦት ትካላትን እዮም። ኣብ ዞባ ማእከል ብደረጃ ትካላት መንግስቲ፣ ሃገራውያን ኩባንያታትን ማሕበራትን ሃይማኖታውያን ትካላትን ከምኡውን ውልቀ ገረብትን ኣባላት ሓይልታት ምክልኻል ልዕሊ 2 ሚልዮን ፈልስታት ክትከል መደብ ኣሎ። ወኪልና ዮናታን ነዕብዮን ዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ማእከል ኣብ ክራማት ሎሚ ዘበን ልዕሊ 2 ሚልዮን ፈልስታት ገረብ ክትከል መደብ ከም ዘሎ ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣቶ ኣብርሃም ተኽሉ ሓቢሩ። ነቲ መደብ ንምዕዋት ኣብ ትሽዓተ መደበራት ፈልሲ ኣስታት 3 ሚልዮን ፈልስታት ንምድላው ብዝወጸ ውጥን ካብ ዝተዳለወ 2.9 ሚልዮን ፈልስታት እቲ 2 ሚልዮን ክትከል ምዃኑ ገሊጹ። እቲ መደብ ብደረጃ ትካላት መንግስቲ፣ ሃገራውያን ኩባንያታትን ማሕበራትን፣ ከምኡውን ሃይማኖታውያን ትካላት፣ ውልቀ ገረብትን ኣባላት ሓይልታት ምክልኻልን ከም ዝዕመም እውን ኣፍሊጡ። ከም ኣካል ናይዚ፣ ኣባላት ኩባንያ ህንጻ ሳዋን ኣባይትን ልምዓትን፣ ከም መቐጸልታ ናይቲ ካብ 2021 ኣብ ማይ ድምነት ከካይድዎ ዝጸንሑ ወፈራታት፣ ብ13 ሓምለ ንጥፈታት ምዕቃብ ማይን ሓመድን ኣሰላሲሎም። ኣካያዲ ስራሕ ናይቲ ኩባንያ ሜጀር ሓየሎም ተስፋስላሴ ምስ ኤሪና ኣብ ዘካየዶ ቃለ መሕተት፣ ካብ 2021 ጀሚሮም ዛጊት 12 ሄክታር ብምዝላይ 40,000 ጎዳጉዲ ኩዒቶም ፈልስታት ክተኽሉ ከለዉ፣ ልዕሊ 95 ሚእታዊት ከም ዝጸደቐ ሓቢሩ። እዚ ከምዚ ኢሉ እንከሎ፣ ኣባላት ክፍለ ሰራዊት 84 ኣብ ከባቢታት ቤት ገርግሽን ምብራቓዊ ኣጻድፍ ዞባ ማእከልን ብዘካይድዎ ዘለዉ ንጥፈታት ምዕቃብ ሓመድን ማይን፣ ዝሓለፈ ሰሙን ብናይ ክልተ መዓልታት ወፍሪ ልዕሊ 20,000 ፈልስታት ቀላሚጦስ ተኺሎም። ኣብ ዞባታት ዓንሰባን ደቡብን ተሳትፎ ደቂ ኣንስትዮ ኣብ መደባት ልምዓት ብሓፈሻ ኣብ ምዕቃብ ማይን ሓመድን ድማ ብፍላይ ዝምስገን ምዃኑ ጨናፍር ሃማደኤ ገሊጹ። ጸብጻባት ወኪል ሪና ቤትኤል ሰለሙንን ሸዊት ገብረ ብርሃንን እልልታ ሃብተ ማርያም ከተቕርቦ እያ። ጨንፈር ሃማደኤ ዞባ ዓንሰባ ብ9ን 10ን ሓምለ ኣብ ዘቃንዖ ገምጋም፣ ንተራ ደቂ ኣንስትዮ ኣብ ልምዓት፣ ምውሓስ ጥዕና ደቂ ኣንስትዮ፣ ምውጋድ ሃሰይቲ ልምድታት፣ ምምሕያሽ መነባብሮ ደቂ ኣንስትዮ፣ ከምኡ እውን ምምዕባል ሞያዊ ዓቕምታተንን ካልእ መዳያትን ዝምልከት መብርሂ ቀሪቡ። ሓላፊት እቲ ጨንፈር ወይዘሮ ኣምና ሓሰን ኣብ ዘስምዐቶ ቃል፣ ተለልዮም ዘለዉ ድኻማት ንኽመሓየሹ ብዕቱብ ክስራሕ፣ ተራ መሻርኽቲ ኣካላት ድማ ክዓዝዝ ተላብያ። ተሳተፍቲ ብግዲአን፣ ሞያዊ ስልጠና ዝቐስማ ደቂ ኣንስትዮ ናይ ስራሕ ባይታ ዝረኽባሉ ዕድላት ክፍጠር፣ ኣብ ምእካብ ኣታዊታት ዝረአ ዘሎ ምድንጓያት ፍታሕ ክናደየሉ፣ ከምኡ እውን ስልጠናታት ብሰፊሕን ብቐጻልን ክካየድ ዝብል ርእይቶታት ኣቕሪበን። እዚ ከምዚ ኢሉ እንከሎ፣ ብ9 ሓምለ ካብ ኩለን ንኡስ ዞባታት ዓንሰባ ንዝመጻ ወከልቲ ሃማደኤ ኣብ ሜላታት ምክልኻል ሕማም ዓሶ ዘተኮረ ጥዕናዊ ኣስተምህሮ ተዋሂቡ። ብኻልእ ወገን፣ ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ደቡብ ብ10ን 11 ሓምለ ኣብ ዘካየዶ መንፈቓዊ ገምጋም፣ ሓላፊት እቲ ጨንፈር ወይዘሮ ሰናይት ኣፈወርቂ ኣብ ዘቕረበቶ ጸብጻብ፣ ውዳቤታት ኣብ ምሕያልን ንቕሓትን ደቂ ኣንስትዮ ኣብ ምብራኽን፣ መንእሰያት ደቂ ኣንስትዮ ኣብ ምውዳብን ምሕያልን፣ ደግሲ ክሽቦን መርዓ ትሕቲ ዕድመን ኣብ ምቕላስ፣ ከምኡ ሞያዊ ዓቕሚ ደቂ ኣንስትዮ ኣብ ምሕያል ኣተባባዒ ስራሕ ከም እተተግበረ ኣብሪሃ። ብኹልንትና ጥዕይትን ኣፍራይትን ጓል ኣንስተይቲ ዓንዲ ሕቖ ሃገር እያ ዝበለት ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና፣ መደባት ካብ ምንጻርን ምቁጽጻርን ንኣድማዕነት ትግባረ ወሳኒ ከም ዝኾነ ብምጥቃስ፣ ንቕሓት ደቂ ኣንስትዮ ንምብራኽ ብዝሓየለ ክስራሕ ኣተሓሳሲባ። ኣብቲ ኣጋጣሚ፣ ምስ ጠሊ ክራማት ክኽሰት ዝኽእል ሕማም ዓሶ ንምቁጽጻርን ንምክልኻልን ተራ ደቂ ኣንስትዮ ንምድንፋዕ ዝዓለመ ኣስተምህሮ ተዋሂቡ። ኣብ ከተማ ከረን ዝርከባ መደበራት ጥዕና ኣብ ምቅላል ጻዕሪ ስራሕ ሆስፒታል ዝምስገን ኣበርክቶ ይገብራ ከም ዘለዋ ተሓቢሩ። ሓላፊት መደበራት ጥዕና እቲ ንኡስ ዞባ ሲስተር ኣልማዝ መብራህቱ ምስ ኤሪና ኣብ ዝገበረቶ ቃለ መሕተት፣ ኣብተን መደበራት ጥዕና ኣገልግሎታት ተመላለስቲ ሕሙማት፣ ክታበት፣ ክትትል ዘይተመሓላለፍቲ ሕማማትን ነፍሰ ጡራትን ከምኡ እውን ጥዕናዊ ኣስተምህሮታት ከም ዝወሃብ ገሊጻ። ኣብዚ እዋን እዚ መጠን ክትትል ዝገብራ ነፍሰ ጡራት ልዕሊ 80 ሚእታዊት በጺሑ ከም ዘሎ ጠቒሳ ድማ፣ ኣብ 2024 ዝጀመረ ናይ ወይቦ መርመራ ኣብ ነፍሰ ጡራት ኣዝዩ ውጽኢታዊ ኮይኑ ከም እተረኽበ፣ ሕማም ዓሶ ንምክልኻል ድማ 42,699 ናሙስያታት ከም እተዓደለ ኣፍሊጣ። ንመደባት ክታበት ብዝምልከት ድማ ልዕሊ 14 ዓይነታት ክታበት ከም ዝወሃብን ሸፈነ 100 ሚእታዊት ከም ዝበጽሐን ዝሓበረት ሲስተር ኣልማዝ፣ ክታበት መንሽሮ ክሳድ ማህጸን እውን ጽቡቕ ገስጋስ የመዝግብ ከም ዘሎ ብምግላጽ፣ ምውጋድ ምትካኽ ሽጋራ ኣብ ሰብ ዝእከቦ ከባቢ ንኽዕወት ብዕቱብ ከም ዝስራሕ ኣነጺራ። ሲስተር ኣልማዝ ኣብ መወዳእታ፣ እተን መደበራት ጥዕና እኹል መሳርሒታትን ዓቕሚ ሰብን ስለ ዘለወን፣ ህዝቢ ንዝተፈጥረሉ ዕድላት ብዝግባእ ክጥቀመሉን ኩነታት ጥዕንኡ ብቐጻሊ ክፈልጥን ኣዘኻኺራ። ኣብ ንኡስ ዞባ ከረን ሓንቲ ማእከላዊት መርመራ እትርከበን ሽዱሽተ መደበራት ጥዕና ኣለዋ። ተርእዮ በደላትን ገበናትን ንምንካይ ፖሊስ ኣብ ዘካየዶ ጎስጓሳት ንቕሓትን ተሳትፎን ሕብረተሰብ ክዓዝዝ ኣዛዚ መደበር ፖሊስ ንኡስ ዞባ ጊንዳዕ ምስ ነበርቲ ምምሕዳር ከባቢ ነፋሲት ኣብ ዝገበሮ ርክብ ገሊጹ። ኣብ ኣገዳስነት ሕጊ ከምኡውን ጠንቅን ሳዕቤንን ገበን ንተሳተፍቲ መብርሂ ዝሃበ ካፕተን ዓብደኑር ሸሪፍ፣ ሓሓሊፎም ዝረኣዩ ስነ ምግባራዊ ባህርያትን ወልፍታትን ንምውጋድ ወለዲ ኣብ ምምእዛን ደቆም ተርእዮም ከዕዝዙ ተላብዩ። ኣባላት ኮማዊ ፖሊስ ኣብ ከባቢኦም ዝረኣዩ ጉዳያት ብዕርቂ ንምፍታሕ ብዝገብርዎ ዘለዉ ዝምስገን ስራሕ፣ ጻዕቂ ጉዳያት ከም ዝነከየ ብምሕባር፣ እቲ ጎስጓስ ኣብ ኩለን ምምሕዳራት ከባቢ ክቕጽል ምዃኑ ኣረዲኡ። ሓላፊ መርመራ ገበን ኣቶ ወልደጽዮን ሃብተማርያም ብግድኡ፣ ኣብ ቀዳሞት ሽዱሽተ ኣዋርሕ ናይ 2024 ኣስታት 100 ከቢድን ፈኲስን ሓደጋታት ትራፊክ ከም ዘጋጠመ፣ ከም ሳዕቤኑ ልዕሊ 184 ሽሕ ናቕፋ ዝግመት ዕንወት ኣብ ንብረት ከም ዝወረደ ብምግላጽ፣ ድቃስ፣ መስመርካ ዘይምሓዝ፣ ጥዕና ተሽከርካሪትካ ዘይምክትታልን ካልእን ካብቲ ቀንዲ ምኽንያታት ምንባሩ ኣነጺሩ። ኣቶ ወልደጽዮን ኣብ መወዳእታ፣ ሕብረተሰብ ነቲ እናተወራረሰ ዝመጽእ ዘሎ ጭዋ ባህሉን ክብርታቱን ብምዕቃብን ሕድሕዳዊ ምክብባርን ምትሕግጋዝን ብምዝውታርን በደላትን ገበናትን ኣብ ምግታእ ብንቕሓት ክሳተፍ ጸዊዑ። ተሳተፍቲ ድማ ነቑጣ ፖሊስ ነፋሲት ናብ መደበር እተዓብየሉ ኩነታት ክፍጠር፣ ኣባላት ኮማ ፖሊስ ድማ መለለዪ ካርድ ክህልዎም ዝብሉን ካልኦትን ርእይቶታት ኣቕሪቦም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ እስራኤል ኣብ ልዕሊ ሃገሩ ተካይዶ ዘላ ተደጋጋሚ ወታደራዊ ተጻብኦታት ከቢድ ዋጋ ከኽፍላ ምዃኑ መንግስቲ ሶርያ ኣጠንቂቑ። እዚ ዝተገልጸ እስራኤል ብ15 ሓምለ ኣብ ርእሰ ከተማ ደማስቆ ብዘካየደቶ ደብዳብ ሚሳይል ንዋታዊ ክሳራታት ድሕሪ ምውራድ እዩ። ነቲ ደብዳብ ብትሪ ዝኾነነ መንግስቲ ሶርያ ኣብ ዝተመርጸ ግዜን ቦታን ምላሽ ከም ዝህበሉ ኣፍሊጡ ኣሎ። እስራኤል ኣብ ሶርያ ተካይዶ ዘላ መጥቃዕትታት ኣብታ ሃገር ከም ዘሎ ንእትገልጾ ወታደራዊ መደበራት ኢራን ዕላማ ዝገበረ ምዃኑ እያ እትሕብር። ይኹን እምበር ቀንዲ ግዳያት ናይቲ መጥቃዕትታት በርጌስ ሶርያውያን ምዃኖም ናይ ቀረባ ተዓዘብቲ የረድኡ። እቲ ተደጋጋሚ ደብዳብ ነቲ ካብ 2011 ኣብ ሶርያ ተኸሲቱ ዘሎ ግዳማዊ ምትእትታው ዝጠንቁ ጸጥታውን ወታደራውን ቅልውላው መሊሱ የጋድዶ ከም ዘሎ እዩ ዝግለጽ። እስራኤል ኣብ ሶርያ ጥራይ ዘይኮነ ኣብ ካልኦት ሃገራት ዞባ ማእከላይ ምብራቕ ተካይዶ ዘላ ወታደራዊ ተጻብኦታት እውን እናዛየደ ይመጽእ ከም ዘሎ ይጥቀስ። ኣብ ኣፍጋኒስታን ኣብ ዝሓለፈ ሽዱሽተ ኣዋርሕ ብለበዳ ሕማም ንፍዮ ልዕሊ 160 ሰባት ከም ዝሞቱ ጸብጻባት ጥዕና ሓቢሮም። በቲ ሕማም ልዕሊ 36,000 ሰባት ከም እተለኽፉ ዝጠቐሱ እቶም ጸብጻባት፣ ዝበዝሑ ካብኣቶም ትሕቲ 5 ዓመት ዝዕድሚኦም ቆልዑ ከምኡውን ኣንስቲ ምዃኖም ኣረዲኦም። ኣብ ኣፍጋኒስታን ኣብ ዝሓለፈ ክልተ ዓመታት ብሰንኪ ሕጽረት ክታበት ሓያሎ ቆልዑ ግዳያት ተላባዕቲ ሕማማት ከም ዝኾኑ እዩ ዝጥቀስ። ለበዳ ኮሮና ቫይረስ ድሕሪ ምኽሳቱ ካልኦት ተላባዕቲ ሕማማት ንምግታእ ዝካየድ ዝነበረ ወፍሪ ክታበት ከም እተሰናኸለ ዝሓበረ ውድብ ጥዕና ዓለም፣ እዚ ኣብ ለበዳ ንፍዮ ዝተኸስተ ናህሪ ናቱ ሳዕቤን ከም ዝኾነ የረድእ። ተመራመርቲ ስነ ጠፈር ኣብ ወርሒ ገዚፍ በዓቲ ከም ዝረኸቡ ሓቢሮም። እቲ 100 ሜትሮ ዝዕምቆቱ በዓቲ ቅድሚ ቢልዮናት ዓመታት ኣብ ወርሒ ብዘጋጠመ ነትጒ እሳተ ጎመራ ዝተኸስተ ክኸውን ከም ዝኽእል እቶም ተመራመርቲ ኣሚቶም። እዚ ገዚፍ ኣኻውሕ ዘለዎ በዓቲ ጂኦሎጂካዊ ኣቃውማ ወርሒ ብፍላይ ስርዓተ ጸሓይ ድማ ብሓፈሻ ንምጽናዕ ሓጋዚ ከም ዝኾነ እዩ ዝግለጽ ዘሎ። ብዘይካዚ እቲ በዓቲ ተመራመርቲ ኣብ እዋን ሕማቕ ኩነታት ኣየር ክዕቀብሉ ከም ዝኽእሉ እውን ይሕበር። ንመጽናዕቲ ወርሒ ዝግበር ንጥፈታት እናዓበየ ይመጽእ ከም ዘሎ ዝሕብሩ ጸብጻባት፣ ብፍላይ ህዝባዊት ሪፓብሊክ ቻይና ኣብቲ መዳይ ጽቡቕ ገስጋስ ተመዝግብ ከም ዘላ የረድኡ። መንኮርኮር ጠፈር ቻይና ኣብ ዝሓለፈ ወርሒ ሰነ ካብቲ ዝተዳህሰሰ ክፋል ወርሒ ንመጽናዕቲ ዘገልግል ቅምሶ ሒዛ ምምላሳ ዝዝከር እዩ። ኣብ ሶማልያ ብዝተፈጸመ ሽበራዊ መጥቃዕቲ ሰብኣውን ንዋታውን ክሳራታት ወሪዱ። በቲ ግጥም ኩዕሶ እግሪ ንምዕዛብ ህዝቢ ኣብ ዝተኣከበሉ ቦታ ዝተኻየደ መጥቃዕቲ ብውሕዱ ትሽዓተ ሰባት ክቕተሉ እንከለዉ 20 ከም ዝቖሰሉ ሰብ መዚ ጸጥታ ሶማልያ ሓቢሮም። ብዘይካዚ ብሰንኪ እቲ ሽበራዊ ፍጻሜ ብርክት ዝበለ ኣባይትን መካይንን ከም እተቓጸለ ተፈሊጡ። ንልዕሊ 17 ዓመታት ጸጥታዊ ስግኣት ሶማልያ ኮይኑ ዘሎ ሽበራዊ ጉጅለ ኣልሸባብ ናይቲ መጥቃዕቲ ሓላፍነት ወሲዱ ኣሎ። ህዝባዊት ሪፓብሊክ ቻይናን ሩስያን ወታደራዊ ዝምድና ንምድንፋዕ ዘካየዶ ንጥፈታት ከም ዘሐይልኦ ኣፍሊጠን። እዚ ዝተሓበረ ክልቲኤን ክሳብ 17 ሓምለ ዝቕጽል ሓበራዊ ልምምድ ሓይሊ ባሕሪ ትማሊ 15 ሓምለ ኣብ ዝጀመራሉ እዩ። እቲ ኣብ ማያት ቻይና ዝካየድ ዘሎን ዓርሞሸሽ መራኽብ ውግእ ዝሳተፍኦ ዘለዋን ልምምድ ብቐንዱ ወታደራዊ ዝምድና ክልቲኤን ሃገራት ንምድንፋዕ ኮይኑ፣ ማያዊ ግዝኣተን ንምውሓስ ኣገዳሲ ተራ ከም ዝህልዎ ተገሊጹ። እዚ ከምዚ ኢሉ እንከሎ፣ እቲ ሓበራዊ ልምምድ ንቻይናን ሩስያን ከም ቀንዲ ጸጥታዊ ስግኣት ዝጠቕሰአን ሃገራት ምዕራብ መልእኽቲ ከመሓላልፍ ከም ዝኽእል ተንተንቲ ይእምቱ። ኩሉ መዳያዊ ዝምድና ቻይናን ሩስያን ጽቡቕ ገስጋስ የርኢ ከም ዘሎ ጸብጻባት ይሕብሩ። ኣሃዱታት ጸጥታ ኮሎምቢያን ብራዚልን ኣብ ዝሓለፈ ሳልስቲ ኣብ ጫካታት ኣማዞን ብዘካየድዎ ሓባራዊ ስርሒት ዘይሕጋዊ ማእከላት ዕደና ከም ዘዕነዉ ሓቢሮም። በቲ ስርሒት ዓመታዊ ሚልዮናት ዶላር ዝግመት ክቡር ማዕድናት ዝዕደነሉ ዝጸንሐ ልዕሊ 20 ማእከላት ካብ ስራሕ ወጻኢ ከም ዝኾነ ሰብ መዚ ክልቲኤን ሃገራት ኣፍሊጦም። እቲ ዘይሕጋዊ ዕደና ኣብ ጫካታት ኣማዞን ጠንቂ ብከላ ኣከባቢ ኮይኑ ከም ዝጸንሐ ጸብጻባት ሓቢሮም። ጫካታት ኣማዞን ዝርከበን ብራዚል፣ ቦሊቪያ፣ ኮሎምቢያ፣ ኤኳዶር፣ ፔሩን ቬኔዙዌላን ውሕስነት ናይቲ ጫካታት ንምርግጋጽ ብሓባር ክሰርሓ ኣብ ዝሓለፈ ዓመት ከም እተረዳድኣ ጸብጻባት ይሕብሩ። ከም ኣካል እቲ ስምምዕ፣ ኮሎምቢያን ብራዚልን ኣብ መወዳእታ ኣዋርሕ ናይ ዝሓለፈ ዓመት ኣንጻር ዘይሕጋዊ ዕደና ሓባራዊ ስርሒት ከም ዘካየዳ እቶም ጸብጻባት ይጠቕሱ። ዜና ቅድሚ ምዝዛምና ኣርእስታቱ ክደግመልኩም። ውጽኢት ሃገራዊ መልቀቒ ፈተና 12 ክፍሊ ዓመተ ትምህርቲ 2023 2024 ብወግዒ ተገሊጹ። ኣብ ዞባ ማእከል ልዕሊ 2 ሚልዮን ፈልስታት ክትከል መደብ ከም ዘሎ ተገሊጹ። ኣብ ዞባታት ዓንሰባን ደቡብን ተሳትፎ ደቂ ኣንስትዮ ኣብ መደባት ልምዓት ተሞጊሱ። እስራኤል ኣብ ልዕሊ ሃገሩ ተካይዶ ዘላ ወታደራዊ ተጻብኦታት ከቢድ ዋጋ ከኽፍላ ምዃኑ መንግስቲ ሶርያ ኣጠንቂቑ። ኣብ ኣፍጋኒስታን ልዕሊ 160 ሰባት ብሕማም ንፍዮ ከም ዝሞቱ ተገሊጹ። ተመራመርቲ ስነ ጠፈር ኣብ ወርሒ ገዚፍ በዓቲ ከም ዝረኸቡ ሓቢሮም። ዜና ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ መዓልቲ።